ብምድፋር ዓይነት ርእናዮ እውን ሓንቲ ኣደ ካብ 12 ኣዴታት ከምኡ ዓይነት ከም ዝበፅሓ እዩ ዘመላኽት። እዚ ማለት ብሚእታ ሸውሓት ኣሓትን ኣዴታትናን ኣብ ትግራይ ዝተደፈራ ምዃነን እዩ ዘመላኽቲ መፅናዕቲ። እዚ ባህርያት ናይ ፆታዊ መጥቃዕቲ ኣብ ትግራይ ፍሉይ ዝገብሮታ እዩ። ተወሰኑ ነገራት ካብ ካልኦት እውን ንምርኣይ ፈቲና ነርና። እቲ ሓደ ብጣዕሚ ዝገርም ናብ ፆታዊ ርክብ ምስ ፈፀሙ ናብ ኣካላትን ጉኡ ዝኾነ ነገር ምእታዊ ዝብል እዩ። እዚ ኣብ ካልኦት ከባብታት ዘይተርአየ ነገር እዩ ኣብ ትግራይ ዝተርአየ ማለት እዩ። እቲ መበል ካልኣይ ዘርአናዮ ብስድረአን ኣብ ቅድሚ ስድረአንን ምድፋር ንምልከት እዩ። እዚ እውን ብዙሕ ኣብ ካልእ ዝረአ ይኮነን። ብናይ ባዕላተን ስድራ ኣቦ ንጓሉ ክደፍር ዝተገብረሉ ኩነታት እውን የርኢ። ሳልሳይት ብማህፀንን ምቅፃል ብዝምልከት እዩ። ሓዊ ምቅፃል ብበሊሕ ነገር ዝቆረፀሉ መንገዲ ምፍጣር፣ እዚ እውን ኣብ ካልኦት መፅናዕትታት ዝረአናዮ ከምዚ ዘጋጠመ እውን ኣየርእን። እቲ ራብዓይት ኤች ኣይ ቪ እውን ብዙሕ እዩ። 500 ማለት ብጣዕሚ ብዙሕ እዩ። ሕዘብ ትግራይስ ናብ 1.3 እዩ ነይሩ ቅድሚ እቲ ኩነታት ማለት እዩ። በዚ ጥራሕ ናብ 500 ኣብ ደቂ እየን ተጠቂዐን ዘለዋ ማለት እዩ። እዚ ማለት ብቀሊሉ ምርዳእ ከምዝከኣል ክንደይ ናይ ኣብቲ ደቂ ኣንስትዮ ሳዕቤን ከም ዘብፅሑን ምርዳእ ዝከኣል እዩ ዝመስለኒ። እቲ ካሊእ እቲ ጋንግሬፕ እዩ። ብማእኸላይ ካብ 3-9 ዝኾን እዩ ብተደጋጋሚ ከምኡ ገይሮም። እቲ ካሊእ ፍሉይ ዝረአናዮ ኩለን ደቂ ኣንስትዮ ሃይማኖት እውን ኣይፈለዩን፣ ዕድመ ይፈለዩን፣ ብጣዕሚ ኣናእሽተይን ኣረጉቶትን እውን ሓዊሶም እዮም እዞም ከምዚኦም ዓይነት ነገራት ፈፂሞሞ። ስለዚ ኩለን ደቂ ኣንስትዮ ዝበሃላ ንኩለን ትኩረት ገይሮም እዚ ፀገም እዚ ክበፅሕን ዝገበሩ ኩነታት እዩ ዘሎ ማለት እዩ።